ኣብ 79 ወርሒ 1 ኮይኑ፣ ኣብዚ ከባቢ ጎንፈሎም በዓል ዋዚንተ ዝበሃል ጸባብ ኢና ነይርና። ምስቲ ዝነበረ ናይ ጸላይ ግዝያዊ ሓይሊ ኸኣ ሓደ ገለ ገለ ቦታታት ክንቕይር ተገዲድና ማለት እዩ። በቲ ሩባ በዓል መካላሲ ዝነበራ ንበዓል መስሓሊት፣ ኣብ ሩባ ዓንሰባ ከባቢ ዝነበራ ንበዓል ሓልሓል ገጽን፣ እቲ በዓል ጸባብ ዝነበርና ኸኣ፣ እዚ ሕጂ ዓጎምኩሳ ኢልና ንጽውዖ ዘለና ጎቦ ክንዝልቕ ተገዲድና ማለት እዩ። ስለዚ ኣብኡ ምስ ኣዝለቕና፣ ጸላኢ ቀልጢፉ ናብቲ ዝነበርናዮ ጎቦ ስለ ዘርከበና፣ ኲናት ክኽፈት ወይ ኲናት ክግበር ተገዲድና። ኣብቲ ኲናት እቲ ኸኣ ኣዝዩ ሓያል ዝኾነ ኲናት ስለ ዝነበረ፣ ናይ ማይ ይኹን ናይ መሻርፍ ይኹን ጸገማት ከኣ፣ ናይ መጓዓዝያ ሓድሽ ቦታ ብምዃን ከኣ ቁሩብ ጸገማት ይፍጠር ነይሩ ማለት እዩ። ኣውራ ኣውራ ግን እቲ ቀንዲ ጸገም ናይ ማይ ኮይኑ፣ እዚ ማይ እዚ ኸኣ ማይ ታሕቲ ወሪድካ ክተምጽእ ኣዝዩ ሓያል ዝኾነ ቁልቁልን ዓቐብን ጻጻድፍ ስለ ዝነበረ፣ ወሪድካ ክትምለስ ከለኻ እቲ ጃሪካን ክጸድፍ ግድን እዩ። ምኽንያቱ ንእሽትለ ሸተት እንተ ኢልካ እቲ ጃሪካን ሩባ እዩ ዝምለስ። ኣይትረኽቦን ኢኻ ከማን፣ ኣስሩ ከማን ኣይትረኽቦን ኢኻ። እዚ ጸገማት ምስ ተፈጥረ፣ እቲ ዝነበረና ናይ ጃሪካን እውን እናተወደአ ስለ ዝኸደ፣ እንታይ ክንገብር ጀሚርና ማለት እዩ? እዚ ዘለናዮ ቦታ ኣዝዩ በሪኽን ኣግራብን፣ ዓበይቲ ኣግራብን ስለ ዘለዎ፣ ናይ ገዛ ነብሱ ጠሊ ስለ ዝፈጥር፣ ሮንከ ዝበሃል መዕቀሊ ናይ ጎማት ናይ ተጋደልቲ ማለት እዩ። ንዕኡ ኮዒትና ኣብቲ ትሕቲ ገረብ ለይቲ ዛዕዛዕ ይብል እሞ፣ ንግሆ ከኣ መሊኡ ይጸንሓልካ። ሕጂ እዚ ምህዞ እዚ ክንምህዝ ጀሚርና ማለት እዩ። እቲ ሽግርና ናይ ማይ ሽግር ዝበሃል ነበረ፣ ብኸምዚ ክንፈትሖ ጀሚርና ማለት እዩ። ከምኡ ስለ ዝኾነ ከኣ ለይቲ ኮዒትና ኮፍ ነብላ፣ እቲ ሮንከት መሊኡ ምስ ዝጸንሓልና፣ በቢራሾኻ ትመልእ፣ እቲ ዝተረፈ ጃሪካን መሊእኻ ከኣ ኣብቲ ክበጽሖ ዝግባእ ሰባት ወይ ኣባላት ክበጽሕ ጀሚሩ ማለት እዩ። በዚ ናይቲ ሽግር ናይ ማይ ክንፈትሖ ክኢልና ማለት እዩ። ንሱ ጥራሕ ዘይኮነ እውን ዓበይቲ ኣግራብ ስለ ዝኾነ፣ ዓበይቲ ቡምባታት ካብ በዓል ከረን ይኹን ካብ ገለ ዝመጽእ ነፈርቲ እውን ነቲ ንጥቀመሉ ዝነበርና ከኣ ክሃርሞ ጀሚሩ። ማለት እዚ ማይ ንጥቀመሉ ኢልና ኢላ ዘይኮነስ፣ እቲ ብዝሒ እቲ ቡምባታት ነቲ ኣግራብ ከኣ እናፍረሶ፣ ነቲ ዘቕመጥናዮ ማይ እውን ናይ ምዕናው እውን ያጋጥም ነይሩ ማለት እዩ። ከቢድ ሽግር ነይሩ ብዝኾነ ኣብቲ ናይ ማይ ናይ ገለን። ነዚ ሽግር እዚ ግን ብዕቱብነትን ብጽንዓትን ክንሰግሮ ክኢልና ማለት እዩ። ኣብዚ ናይ ዓጎምቡሳ ብሕጽር ዝበለ ማለት እዩ።